ሚሊጎ። ስየ፣ ስየ፣ ስየ ወለባ፣ ስየ፣ ስየ፣ ስየ ወለባ፣ ሓዝለክ ዶ፣ ለክባባ። ሰላማት፣ ሰላማት ሓቢቢ፣ ደሓን ዶ፣ ደሓን ዶ፣ ደሓን ዶ? ሰላም፣ ከመይ ኣምሲኻ? ከመይ ኣምሲኻ? ደሓን ዲኻ? ሰላም፣ ኣምላኽ ይመስገን፣ ሰላም። ሰላም ድዩ? ኩሉ ሰላም። ቤላ፣ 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 ቤላ። ኦ፣ ኣብዚ ከባቢ ገዛኹም ኢና መጺና ዘለና። ያ። ሕጂ፣ ፍቓደኛ ዲኻ ንሓተካ ሕቶታት ኣለዋና? ሓሙሽተ ሕቶታት ኣለዋና፣ እዚኣተን ፍቓደኛ ዲኻ ክትምልስ? ዓቕምና ግበሮ። ኦኬ፣ ጽቡቕ። ዓቕምና ግበሮ። ብጣዕሚ ጽቡቕ። ኦኬ። ብመጀመርያ ክሪስማሳት ከመይ ኣሎ? ብመጀመርያ ከመይ ኣለኩም ቅረባት? ኣብ ዓድኩም ሲ ከመይ ኣሎ ማለት ሕጂ? ክሪስማስ ሰላም እዩ። ከምዚ ትርእዮ ገዛ ተሰላሊሙ እዩ ዘሎ። ሙዚቀኛታት ኣለውና ዝመጹ ብቲ ውደ ዓመታት። ያ፣ we are ready። ዋላ ብታሕቲ እውን ቢላርዶ ገለ ኣለና። ናይ ስፖርት ፕሮግራም ቶርናመንት ኣለና ናይ ቢላርዶ። ብምኽንያት ክሪስማስ ኤንድ ኒው ይር ማለት እዩ። ሶ፣ ያ፣ ከም ትሪኦ ተዳሊና ኢና ዘለና። ኦ፣ ብጣዕሚ ጽቡቕ። ስለዚ ክሪስማሳት ተዳሊኹም ኣለኹም፣ ንህዝቢ ኩሉ ኣዳሊኹም ኣለኹም ማለት እዩ። ብጣዕሚ ደስ ዝብል እዩ። እሞ ሕጂ ሕቶታት ኣለዋና፣ ሓሙሽተ ሕቶታት ኣለዋና። እዘን ሓሙሽተ ሕቶታት ተዳ መሊስካየን ናይ ቲም ሆርተን ካርድ ተሸላማይ ክትከውን ኢኻ ማለት እዩ። ስለዚ፣ are you ready? Yeah, go ahead. ብጣዕሚ ጽቡቕ። ሕራይ። ካናዳ ቶሮንቶ ዘለኹም እየ፣ ደቂ ዓደይ ከመይ ኢልኩም ኣለኹም እየ? ወዲ ተባዕታይ ጭራ ኣለዎ፣ ጓል ኣንስተይቲ ኸ ኣብ ምንታይ እዩ ጭራኣ ትብል? ወዲ ተባዕታይ ጭራ ኣለዎ። እወ፣ ጓል ኣንስተይቲ ኸ ኣብ ምንታይ እዩ ጭራኣ ትብል? ኣጆኻ። ወዲ ተባዕታይ ጭራ ኣለዎ። ጓል ኣንስተይቲ ኸ ኣብ ምንታይ እዩ ጭራኣ? ወዲ ተባዕታይ ግን ጭራ የብሉን እኮ። ጓል ኣንስተይቲ ኸ? የብላን። ስለዚ እንታይ እዩ ትመልስኻ ማለት እዩ? ወዲ ተባዕታይ ጭራ የብሉን። ጓል ኣንስተይቲ ኸ? የብላን። ስለዚ እንታይ ማለትካ እዩ መልስኻ? መልስኻ ስሞ እንታይ እዩ? ሰባት ጭራ የብሎምን። ኦ፣ እንታይ እዩ ዘለዎም ዳ ጭራ? ንእንስሳታት እዩ ጭራ ዘለዎም እምበር ሰባት ጭራ የብሎምን። ሰባት ጭራ የብሎምን፣ እንስሳታት። እንስሳታት ግን ጓል ኣንስተይትን ደቂ ተባዕታይን ብድሕሪት እዩ ጭራ ዘለዎም ንኹሎም ማለት እዩ። ብጣዕሚ፣ ብጣዕሚ ጽቡቕ፣ ጽቡቕ መልሲ፣ ብጣዕሚ ጽቡቕ መልሲ። ማለት እዩ። ወዲ ተባዕታይ ጭራ ኣለዎ፣ ጓል ኣንስተይቲ ኸ ጭራ ኣበይ እዩ ትብል? ወዲ ተባዕታይ ጭራ ኣለዎ? ያ፣ ጓል ኣንስተይቲ ኸ ኣብ ምንታይ እዩ ጭራኣ ትብል? ኣጆኻ መልስ። ጭራ። ቁሩብ ዝግ፣ ኣብ ምንታይ ትዝክር? ጓል ኣንስተይቲስ ኣብ ምንታይ ጭራ ኢልካ ትዝክር? ቁሩብ፣ ቁሩብ። ጭራ ዶ ኣብ ጡባ ዶ ክኸውን? ኣብ ጡባ? ኣብ ጡባ። ሓራይ። ቁሩብ፣ ቁሩብ ከ፣ ቁሩብ ከ። ጭራ? እወ፣ ጭራ። ጭራ ዶ እሞ ብድሕሪኣ እዩ? ብድሕሪኣ በይን ማለትካ እዩ? ኣብ ናይ እዚ። ኣብ ናይ፣ እስከ፣ እስከ፣ ኣብዚ ኣለዋ ማለት፣ ጭራ ኣለዋ ማለት እዩ። ጭራ የብሎምን። ጭራ የብሉን ወዲ፣ ጭራ የብላን ጓል። ስለዚ ሳብ መልሳስ እያ ማለት እዩ። እወ። ክልቲኤን ጭራ የብሎም። ኩሎም ጭራ የብሎምን። ጭራ የብሎምን። ብጣዕሚ ጽቡቕ፣ ጽቡቕ መልሲ። ካናዳ ቶሮንቶ ዘለኹም እየ፣ ደቂ ዓደይ ከመይ ኢልኩም ኣለኹም እየ? ወሰን እስከ በሎ ወሰን። ወዲ ተባዕታይ ማለት እዩ ጭራ ኣለዎ። ስለዚ ጓል ኣንስተይቲ ኸ ኣብ ምንታይ እዩ ጭራኣ ትብል? ጭራ፣ ጭራ የብላን። ወዲ ጓል ጭራ የብሎን፣ አ? እንታይ ኣልካኒ? ጭራ፣ ሰብ ጭራ የብሎን፣ አ? ወዲ ይኹን ጓል ጭራ የብሎን። ስለዚ እንታይ ካብ ደላ ክልተ ሰብሲ ጭራ የብሎም፣ ጓል ኣንስተይቲ ጭራ የብላን፣ ወላ ሓንቲ የብላን። ወዲ ተባዕታይ ከ? የብሉን። የብሉን። ዝኾነ ጠልጠል ዝብል ግን ኣሎ። ዝኾነ ጠልጠል ዝብል ኣሎ፣ እንታይ እዩ? ብኽዱን ይኹን። ኣብ ምንታይ ጠልጠል ዘሎ ሓራይ ማለት ሲ፣ እስኻ ተብርሃልና ኢለ። ብቕድሚት ነገር። እንታይ ኣልካኒ? ንሕለፍ ኣይኣኽለና። ብቕድሚት ነገር፣ ብቕድሚት ዘሎ። ንወዲ ተባዕታይ ጭራ ኣለዎ። ስለዚ ንጓል ኣንስተይቲ ጭራ ኣብ ምንታይ እዩ ትብል? ኣነ ደቂ ሰባት ጭራ ከም ዘለዎም ኣይፈልጥን እየ። ኣይ። ንወዲ ዋላ ጭራ የብሉን። የብሉን። ብዙሓት ሰባት ጭራ ከም ዘለዎም ይዛረቡ፣ ኣብ ኣካላቱ ጭራ ኣለዎ ይብሉ። ታሪኽ፣ ኣብ ታሪኽ ተማሃርካዮ ከምኡ ዝበሃል ዘረባታት ገለ ኣሎ፣ ግን ኣነ ብኸምኡ ክሳይ ኣይገብሮን እየ፣ ኣይኣምኖን እየ፣ ኣይኣምነሉን እየ እምበር። ንደቂ ኣንስትዮ ከ ኣለዎ ንበሃል፣ ኣብ ምንታይ ኣለዎ ትብል ቁሩብ? ማለትሲ፣ ጭራ ኣለዎም ደቂ ኣንስትዮ ይብሉ እዮም ብዙሓት ሰባት። ኣብ ምንታይ ኣለዎ ትብል ቁሩብ? ኖ፣ ደቂ ኣንስትዮ ሲ ካልእ ክስታይ ከይስምዕ እምበር ደቂ ኣንስትዮ ክህልወን ይኽእል እዩ። ምክንያቱ ቁሩብ ክስታይ ስለ ዝኾና እምበር የብለንን ከማን ንሰን ግን። ቁሩብ ግን ትሎ እንተኾነ ኣብ ምንታይ ዳ ተቁሩብ ሰብ ኣብ ምንታይ ዳ? ኖ፣ ኖ፣ ሕጂ እንታይ ድዩ መሲልካ? ኣብ ሕጂ የብለንን እኮ ጭራ። ግን ኣብ ሓደ ነገር ክትጠቅስ ተደሊኻስ ብኸምኡ ተገለጽካየን እውን ብዙሕ ጸገም የብሉ። ብዙሕ ጸገም የብሉ። ስለ ደቂ ኣንስትዮ ጭራ ኣለክን ማለት እዩ። ተቐበላ። ጭራ። እንድሕር ኢልካ ወዲእኻዮ እኮ ጭራ ሃልይዎን ደይኮነሲ፣ ገለ መልእኽቲ ኣለዎ እቲ ዘረባ እምበር፣ ኣብ ምንታይ ከም ዘለዎን እኮ ትፈልጦ ድረኣይ ነገር ኣይኮነን። ድረኣይ ነገር ኣይኮነን። ግን ጭራ ኣለዎን ድረኣይ ነገር ግን ኣይኮነን። ኣራይ፣ ብጣዕሚ ጽቡቕ መልሲ። ኣራይ። ድረኣይ ኣይኮነን፣ ጭራ ኣለክን ማለት ደቂ ኣንስትዮ ተቐበላ እዚኣ። ኣራይ። ኦኬ፣ እምበኣር ናብቲ ካልእ ሕቶ ሓትየ ማለት እዩ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ወዲ ተባዕታይ ጭራ ኣለዎ። ስለዚ ጓል ኣንስተይቲ ኣብ ምንታይ እዩ ጭራኣ ትብል? ኣነ ዝፈልጦም ደቂ ተባዕትዮ ጭራ የብሎምን። እንታይ ኢልካ? ጭራ የብሎምን። ጭራ ዘለዎ ፍጡር የለን። ጭራ ዘለዎ ፍጡር የለን ማለት። ስለዚ ኣብ ክልቲኦም ጭራ የለን ኢኻ ትብሎ እንተለኻ። ኣብ ገለ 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 ግን ንሰምዕ ኢና እንታይ ጭራ ኣለዎ ይበሃል። ግን ኣብ ምንታይ ይመስለካ ቁሩብ? ጭራ ዝወፅእ እምበር ጭራ ዘለዎ ሰብ የለን። እንታይ ኢልካ እስኪ ድገመለይ? ጭራ ዝወፅእ ጥራይ ዘሎ። ኦኬ። ዋላ ኣብ እንስሳ ከለዎ ዶ ጭራ? እንስሳ ከለዎም ጭራ? ተፈጥሮ እንዲ ኣለዎም ሰብ። እንስሳ ኣለዎ ማለት እዩ። ሰብ ግን የብሉ ማለትካ እዩ። ብጣዕሚ፣ ብጣዕሚ ጽቡቕ። ሕራይ፣ ወዲ ተባዕታይ ጭራ ኣለዎ እንድዩ። ስለዚ ጓል ኣንስተይቲ ከ ኣብ ምንታይ እዩ ጭራኣ ትብል? ወዲ ተባዕታይ ጭራ ኣለዎ? እወ፣ ጓል ኣንስተይቲ ከ ኣብ ምንታይ እያ ጭራኣ ትብል? ጓል ኣጆኻ ፍት- ኣንስተይቲ ጭራ የብላን። ቁሩብ ከ? ወዲ ሰብ ጭራ የብሉን። ስለዚ መልስኻስ እንታይ ማለት እዩ? ፍጡር ዘበለ ጭራ፣ ወዲ ሰብ ዘበለስ ጭራ የብሉን። እንስሳ ጥራይ ዘለዎ ጭራ ማለት እዩ። ያ። ልክዕ? ያ። ብጣዕሚ ጽቡቕ፣ ጽቡቕ መልሲ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ሰላማት፣ ሰላማት፣ ሰላማት ሓቢቢ፣ ደሓን ዶ? ከመይ ከ ጽቡቕ? ኩሉ ሰላም ድዩ? ኣብ ጸወታኹም ኢና መጺና ዘለና፣ ረቢሽናኩም ዶ? ኖ፣ ኣይረበሽኩምናን፣ ደሓን እዩ። ቤላ፣ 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 ቤላ። ሽምካ መን ይበሃል? ሽመይ ያዕቆብ ይበሃል፣ ያዕቆብ ስዩም ይበሃል። ብጣዕሚ ጽቡቕ። እሞ ሕጂ ፍቓደኛ ዲኻ? ሕቶታት ኣለና፣ ሓሙሽተ ሕቶ ንሓተካ። ኦኬ። ጸገም የለን። ብጣዕሚ፣ ብጣዕሚ። ኣውደ ዓመታት ከመይ ኣሎ ክሪስማሳት? ክሪስማስ ብጣዕሚ ጽቡቕ እዩ ዘሎ፣ ጽቡቕ ንዳሎ ኣለና። ብጣዕሚ ደስ ዝብል ከኣ ጌርና ክነሕልፎ ብተስፋ ንዳሎ ኣለና። ብጣዕሚ፣ ብጣዕሚ፣ ብጣዕሚ ጽቡቕ። ሓረ፣ ናይ መጀመርያ ሕቶይ ማለት ዳሊኻ ኣለኻ? ኣብ መዝሙር ኤርትራ ሲ ንመጀመርያ ማለት ሲ መዝሙር ኤርትራ ኣሎ። ስለዚ ክንደይ ሻዕ ኢና ኤርትራ፣ ኤርትራ ንብል? ሸሞንተ። ኣጆ፣ ኣይትፍራሕ። ክንደይ ኢልካ? ሸሞንተ። ሸሞንተ ኣንበሳ። ጽቡቕ መልሲ፣ ጽቡቕ መልሲ። ሕራይ፣ ተኻሊፉ ማለት እዩ። ኣብ መዝሙረ ኤርትራ ማለት እዩ። ክንደይ ሻዕ ኢና ኤርትራ፣ ኤርትራ ንብል? ሸሞንተ ግዜ። ቁሩብ ከ? ትሽዓተ፣ ትሽዓተ። ሕጂ ሓግዘካ እየ፣ ዋላ ኤርትራ፣ ኤርትራ ሓግዘካ። ኤሪትራ፣ ኤሪትራ። ሕጂ ክንደይ ሻዕ ኢና ኤርትራ፣ ኤርትራ ንብል? ዋ። 10 ግዜ፣ 10። I think 10። ደሓን ቀሪብካ ኣለኻ፣ ደሓን ጽቡቕ ፈቲንካ ኣለኻ ማለት እዩ። ደሓን ጽቡቕ፣ ኦኬ፣ ናተን ካልኦት ሓትፈካ። ኣብ ናይ መዝሙር ኤርትራ ማለት እዩ። ክንደይ ሻዕ ኢና ኤርትራ፣ ኤርትራ ንብል? ኣጃ። ብግምት እየ ክምልሰልካ። እታ መዝሙር ብምልእታ ፈልጣ እየ፣ ማለት፣ ክሳብ ክንደይ ግዜ ኤርትራ፣ ኤርትራ ከም ዘላ ግን ቆጺረን ከማን ኣይፈልጥን እየ። ማለት፣ 11 ዓመት ሙሉእ ዘሚረ እየ፣ ግን፣ ክሕስወካ ኣይክእልን እየ ብግምት ተዘይኮይኑ ማለት እዩ። እስከ ፈትን እስከ። ኤርትራ፣ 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 ኣርባዕተ፣ ኣርባዕተ ድጋማ እየን መስለኒ። ኣብቲ ኸኣ maybe 24 ወይ 16። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ብጣዕሚ ጽቡቕ። ሕራይ፣ ናብተን ቀጺለ ናብተን ካልኦት ሕቶ ከሰግረካ እየ ማለት እዩ። ኦኬ። ኣብ መዝሙር ኤርትራ ክንደይ ሻዕ ኢና ኤርትራ፣ ኤርትራ ንብል? Oh God። 40 ዶ ንብል ንኾን? 40፣ 40። ቁርብ ደኣ፣ ቁርብ ከ? በዚሑ? በዚሑ ኣሎ እስከ? 22? 22። ማለት ሕጂ ዘሚረ ክነግረካ ክስታይ ክነውሕ ኢና። ቁሩብ ክጅምረልካ ኢና እስከ። ኤሪትራ፣ ኤሪትራ፣ ኤሪትራ። ሕጂ ኣብቲ መጀመርያ ሰለስተ ንብል ኢና፣ ድሕሪኡ ቁሩብካ። ስለዚ ትሽዓተ ግዜ ኢና ንብል ማለት እዩ። ትሽዓተ ግዜ። ድሓን ኣይመለስካያን፣ ኣብቲ ካልእ ሕቶ ከሰግርካ እየ ማለት እዩ። ሕጂ ኣብ መዝሙር ኤርትራ ክንደይ ሻዕ ኢና ኤርትራ ኤርትራ ንብል? እዚኣ ቁሩብ ክብል ኢላ እንድያ፣ ግን እንተደይተጋግየ ሸሞንተ መስለኒ። ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ እምበኣር ክንቅጽል ኢና ናብተን ካልኦት ማለት እዩ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ሕራይ ኣብ ሃገራዊ መዝሙር ኤርትራ ማለት እዩ ክንደይ ሻዕ ኢና ኤርትራ ኤርትራ ንብል? ኤርትራ፣ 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 ሸሞንተ። ሸሞንተ? ርግጽ ዲኻ ሸሞንተ? ያ። እስኪ ክዝምራ ትኽእል ዶ ትኾን? ተዘሚርካያ ብምሉኣ ኤክስትራ ሽልማት ኣለካ ማለት እዩ። ብምሉኣ እስኪ ተዘሚርካያ እስከ። ዜማ ይዝክሮ እየ፣ ግን ግጥሚ ክንደይ ናይ ነዊሕ፣ ካብ ኤርትራ ካብ ዝወፅእ ነዊሕ ግዜ የለኒ። ስለዚ ኣይትዝምራን ኢኻ ማለት እዩ። ክሕግዘካ እየ። ኤርትራ፣ ኤርትራ፣ ኣብ ዓለም፣ I don't know፣ ግጥሚ ይዝክረኒ። ብጣዕሚ፣ ብጣዕሚ ጽቡቕ መልሲ መሊስካ ኣለኻ ማለት እዩ። ጽቡቕ ትኸይድ ኣለኻ። ጽቡቕ፣ ብጣዕሚ ጽቡቕ፣ ደስ ዝብል ሕቶታት ትምልስ ኣለኻ ማለት እዩ። ኣብታ ሳልሰይቲ ክኣቱ እየ ማለት እዩ፣ ሕቶ ማለት እዩ። መዝሙር ኤርትራ ማለት እዩ። ክንደይ ሻዕ ኢና ኤርትራ ኤርትራ ንብል ኣብታ መዝሙር ማለት እዩ? ያ፣ ሸሞንተ ወይ ትሽዓተ፣ ሸሞንተ እያ እብላ። ቁሩብ ከፈትን እስከ፣ ቁሩብ ክሕግዘካ እየ። ዋላ ዘምርኒ ቁሩብ። ሸሞንተ፣ ሸሞንተ። ኤሪትራ፣ ኤሪትራ፣ ኤሪትራ። ሰለስተ ጥራይ ኢለልካ ኣለኹ ኣነ ማለት እዩ። ድሕሪኡ ክንደይ ኣሎ ማለት እዩ? ኣብ ምድግጋም ካልኣይ ሽዱሽተ ትኸውን፣ ድሓር ከዓ ክልተ፣ ሸሞንተ። ሸሞንተ ኢልካ ኣለኻ ማለት እዩ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ሰላማት፣ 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 ሰላማት። ደሓን ዶ፣ ደሓን ዶ፣ ደሓን ዶ? ኩሉ ሰላም ድዩ? ሰላም፣ ኣምላኽ ይመስገን። በላ። በላ። ኣውደ ዓመታት ከመይ ኣሎ ሓቢቢ? ጽቡቕ፣ ጽቡቕ። ኣምላኽ ይመስገን። ጽቡቕ ኣሎ። ከመይ ኣሎ ምቅርራባት? ጽቡቕ። ጽቡቕ ኣሎ። እሞ መጀመርያ ሽምካ መፋልጠና? በረኸት ካንኩ ይበሃል። በረኸት ካንኩ ትበሃል። እዚ ብሄረ ገዛ ማንዳ። ብሄረ ገዛ ማንዳ። ብጣዕሚ፣ ብጣዕሚ ጽቡቕ። እሞ ሕጂ ሕቶታት ኣለዋና። ሓሙሽተ ሕቶታት ኣለዋና። ፍቓደኛ ዲኻ ንሓተካ? ፍቓደኛ። ፍቓደኛ። እሞ ተቐሪብካ ኣለኻ? እንተ ደኣ መሊስካየን፣ እዘን ሓሙሽተ ሕቶታት ማለት እዩ፣ ናይ ቲም ሆርተን ካርድ ሽልማት ክትኮን ኢኻ ማለት እዩ። ናይ ክልተ ወርሒ ማለት እዩ። ብነጻ ክትሰቲ ኢኻ ማለት እዩ። ንጎ ንጎ ማለት እዩ። እንተ ደኣ ኣርባዕተ መሊስካ ከዓ ናይ ፍርቂ ወርሒ ማለት እዩ። ስለዚ ናይ ሓደ ወርሒ ብነጻ ክትሰቲ ኢኻ ቡን ማለት እዩ። ጽቡቕ። ሬዲ? ሬዲ። ብጣዕሚ ጽቡቕ። ሕራይ ተዝመጽእ ካብ ኣዴኻን ካብ በዓልቲ ቤትካንሲ ንመን መድሓንካይን? ውሕጅ፣ ከቢድ ውሕጅ ተዝመጽእ። ኣደ። ኣደ ዝኾነ ነገር የለን። ስለዚ ካብ ሰበይትኻ ንላዕልሲ ነዴኻ መውጻእካ ማለት ከ ባህልኻ? ኦፍ ኮርስ፣ ኣደ ቅድም ትፈቱ። ድሕሪ ወደ ሰበይቲ፣ ድሕሪ ሰበይቲ ውላድ፣ እሰጋገሪት ፍቕሪ። ስለዚ ቀዳመይቲ ዘፍቅራ ዝፈትዋ ኣብዛ ዓለም ኣደ፣ ኣደ ወላዲት እያ። ስለዚ ኣዴኻ መውጻእካያ ማለት እዩ። በዓልቲ ቤትካስ ኣጸጊዕካ ኣለኻ ማለት እዩ። ግድን። ኦኬ፣ ብጣዕሚ ጽቡቕ። ሕራይ። ሕራይ፣ እታ ካልኣይቲ ሕቶ ክመልሰካ እየ ማለት እዩ። ውሕጅ እንተዝመጽእሲ ካብ በዓልቲ ቤትካን ካብ ኣዴኻንሲ ንመን መድሓንካ? ዋ፣ ነደይ። በቃ? ያ። በዓልቲ ቤትካ ኸ? በዓልቲ ቤት፣ ምኽንያቱ በዓልቲ ቤት ክትድገም ትኽእል እያ፣ ኣደ ግን ኣይትድከምን እያ። ብጣዕሚ፣ ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ሕራይ። ውሕጅ እንተ ዝመጽእሲ ካብ ማዘርካ ወይ ካብ ኣዴኻን ካብ ሰበይትኻንሲ ወይ በዓልቲ ቤት እንድሕር ኣላትካ ኮይና ወይ ሓብቲ ኣላትካ ንመን ምውጻኻ? በዓልቲ ቤት የብለይን እንድዩ። ጽቡቕ። ወይ ካብ ሓብትኻን ካብ ኣዴኻንሲ ንመን ምውጻኻ? ሓፍቲ እውን የብለይን። ሓፍቲ እውን የብልካን ማለት እዩ። እሞ ከመይ ደኣ ክንቅይራ ኢና ማለት እዩ? እስከ እንታይ ደኣ ዋላ ጎረቤትካ ገለ ጓል የብልካ ንመን ምውጻኻ? ኣላኒ ሓፍቲ ብዙሓት ኣለዋ እንዴ፣ ግን ነደይ መውጻኹ ይብል ኣነ። ነዴኻ መውጻኻ ማለት እዩ። ኦኬ፣ ብጣዕሚ ጽቡቕ፣ ጽቡቕ መልሲ። ሕራይ። ውሕጅ ተዝመጽእሲ ካብ ኣዴኻን ካብ በዓልቲ ቤትካንሲ ንመን መድሓንካ? ናይ ብሓቂ ከባድ ሕቶ እያ፣ ፈተና እያ። ግን ኣዴኻ ኣዴኻ እያ። ኣነ ብውልቀይ ማለት እዩ፣ ንሰበይትኻ ስለ ጸላእኻ ዘይኮነስ ነደይ መድሓንኩ። ስለዚ ነዴኻ መድሓንካ ማለት እዩ፣ ንበዓልቲ ቤትካ ዘይኮነስ ንማዘርካ መድሓንካ። ነደይ መድሓንኩ። ብጣዕሚ ጽቡቕ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ውሕጅ እንተዝመጽእሲ ካብ ኣዴኻን ካብ በዓልቲ ቤትካንሲ ንመን መድሓንካ? ነደይ እየ ደድሕና ኣነ። ስለምንታይ? ኣደይ ኣብ ብዙሕ ኣብዚ ደረጃ እዛ ንኽበጽሕ ዝገበረትኒ፣ ንኽወልድ፣ ክዘምድ ገበረኒ ኣደይ እያ። ኣደይ እየ ልዕላ። ስለዚ ነዴኻ መልዓልካያ ማለት እዩ። ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ዳ ሓሙሽተ ሕቶታት ኣለዋ ንሓተካ። ኦኬ፣ go ahead. Go ahead። ኦኬ፣ ብጣዕሚ ጽቡቕ። ኣውደ ዓመታት ብመጀመርያ ከመይ ኣሎ? ከመይ ኣሎ ኣውደ ዓመታት ምቅርራባት? ጽቡቕ ኣሎ። ምድላዋት ክሪስማስ ጽቡቕ ኣሎ። ብጣዕሚ ጽቡቕ ኣሎ። ቤላ፣ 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 ቤላ። ሽምካ ግን ኣይፈለጥካና፣ ሽምካ መን ክንብል? ሽመይ ማጆር ገብረሂወት ይበሃል። ብጣዕሚ፣ ብጣዕሚ ጽቡቕ። ሕራይ እምበኣር፣ ክሳብቲ ናይ መጀመርያ ሕቶ ኣቱ እየ ማለት እዩ። ክሪስማስ ኣብ ክንደይ ዓመት ሕጂ ነብዕሎ ኣለና? Well, ክሪስማስ፣ ያ፣ ሕጂ 2023 ኢና ኣለና። ዋ። So፣ ቀሪብና ኣለና ናብ ክሪስማስ። ሕጂ ኢና ነብዕሎ ማለት። ብጣዕሚ ጽቡቕ። ሕጂ እያ ዘላ ማለት እዩ፣ 2023 እያ ዘላ። ስለዚ እያ ተና እያ ዘላ። ብጣዕሚ ጽቡቕ መልሲ፣ ጽቡቕ መልሲ። ሕራይ ናብታ ካልኣይቲ ሕቶ ክመልሰካ እየ ማለት እዩ። ውሕጅ እንተዝመጽእሲ፣ ውሕጅ ማለት እዩ፣ ካብ ኣዴኻን ካብ ሰበይትኻንሲ ንመን መድሓንካያ? ኣጆኻ። ዓብ ፈተና እዩ። ኣብ ፈተና ኣቲኻኒ ግን፣ of course ኣደይ መድሓንኩ። ኣደይ ትድገምና። ስለዚ ነዴኻ መድሓንካ ማለት እዩ። በዓልቲ ቤትካ መድሓንካያ ማለት እዩ። Well፣ ንዓም መድሓንክዋ ግን ቅድሚ ኣደይ ዝሰርዖ ነገር የብለይን። ስለዚ ኣዴኻ መሪጽካ ማለት እዩ። ያ። ብጣዕሚ፣ ብጣዕሚ ጽቡቕ መልሲ፣ ጽቡቕ መልሲ። ተቐሪብካ ኣለኻ ዶ? ውሕጅ ተዝመጽእሲ፣ ውሕጅ ማለት እዩ፣ ካብ ኣዴኻን ካብ በዓልቲ ቤትካንሲ ንመን ንመድሓንካ? ነደይ መድሓንኩ። እንታይ ኢልካኒ? ነደይ። ስለምንታይ በዓልቲ ቤትካ? ነደይ ብጣዕሚ እየ፣ ልዕሊ ኣደይ ዝሰርዖ የብለይን። ስለዚ ልዕሊ ኣዴኻ ትሰርዖ የብልካ ማለት እዩ። ስለዚ ኣጸጊዕካ ኣለኻ ማለት እዩ፣ በዓልቲ ቤትካ ማለት እዩ። ኣዴኻ እያ መጀመርያ ወላዲትካ። ስለዚ ኣዴኻ እያ መጀመርያ ወላዲትካ ማለት እዩ። ስለዚ ብኣ ወዲእካ ኣለኻ ማለት እዩ። ስለዚ ነዴኻ ተውጽእ ማለት እዩ። ሓንቲ ጽቡቕ መልሲ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ሰላማት፣ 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 ሰላማት ሓቢቢ፣ ካብ ስራሕኩም ዶ መጺናኩም? ወዲ ኣለም ሓወይ። ኩሉ ሰላም ድዩ? ኩሉ ቤላ ዶ? ከመይ ኣሎ ስራሕ? ቤላ፣ እግዚኣብሔር ይመስገን። ሰላም። ሰላም ኣሎ፣ ጽቡቕ ኣሎ። ከመይ ኣሎ ኣውደ ዓመታት? እስከ ንገርና፣ ኣውደ ዓመታት ከመይ ኣሎ? እንዳቐምቀምቲ ከመይ እዮም? ተእትዊኹም ገንዘብ ዝበሃል እሞ ከመይ ኣሎ ኣውደ ዓመታት? እስከ ንገረና ኢኻ። ኣውደ ዓመት ብጣዕሚ ጽቡቕ። ብጣዕሚ ጽቡቕ ኣሎ። ጽቡቕ። እሞ ሕጂ እስከ ሽምካ እሞ ፈልጠና መጀመርያ። ኣቤል ኣፈወርቂ ይበሃል። ኦኬ፣ ኣቤል ሓውና፣ ሕራይ እሞ እምበኣርከስ ሓሙሽተ ሕቶታት ኣለዋና። እዘን ሓሙሽተ ሕቶታት ፍቓደኛ ዲኻ ንሓተካ? ኦኬ፣ ኣዳላ። ብጣዕሚ ጽቡቕ። እምበኣርከስ እዘን ሓሙሽተ ሕቶታት እንተ ደኣ መሊስካየን ናይ ቲም ሆርተን ካርድ ማለት እዩ፣ ናይ 2 ወርሒ ብነጻ ክሰቲ ኢኻ ማለት እዩ። እዘን ሓሙሽተ ተመሊስካየን። እተን ኣርባዕተ መሊስካ ከኣ ፍርቂ ማለት እዩ፣ ፍርቂ ትረክብ ኢኻ ማለት እዩ። ንኺዶ? ብጣዕሚ ጽቡቕ። ሕራይ፣ ክሪስማስ ኣሎ ሕጂ። ክሪስማስ ኣብ ክንደይ ዓመቱ ሕጂ ይኸብር ኣሎ? 2023። ዓው ባበል? 2023። ብጣዕሚ ጽቡቕ። ያ፣ ምክንያቱ ብዙሕ ሰብ ተጋግየ እያ፣ ግን 2023 ኣሎ ማለት እዩ። ስለዚ ስጋዕ ሕጂ ኣተናን ዘለና፣ ግን ሕጂ ክሪስማስ ማለት እዩ፣ 2023 ንኽነኽብሮ ኢና ማለት እዩ። ስቲል ኣይተወደአን ዘሎ፣ ግን ክነኽብሮ ኢና ማለት እዩ። ብትፈልጣ ዶ ትኸውን? ኣይፈለጥካያን ወይስ ተኸፊልካያ ኣላ ማለት እዩ? እዚ ኣብ ናይ ሞዛይክ ትሰርሕ ዝነበረት እያ፣ ጋዜጠኛ ዝነበረት እያ። ብገጽ ሽማ ረሲዕና ነዊሕ ግዜ። ነዊሕ ግዜ ግን ብታ ሽም ግን ትፈልጣ ኢኻ? እወ፣ ፈልጣ እየ። ንፍዕቲ ጋዜጠኛ ዝነበረት ኣብ ናይ ሞዛይክ ማለት እዩ። ጽቡቕ፣ ሕራይ። ሕጂ ሓንቲ ስእሊ ከርእየካ እየ። እዛ ስእሊ እዚኣ ኣብ ቲቪ ኤረ ኣብ ሞዛይክ ጋዜጠኛ ዝነበረት እያ። እንተ ደኣ ፈሊጥካያ፣ ምሉእ ሽማ እንተ ደኣ ሂብካኒ፣ ተዓዋታይ ኮንካ ኣለኻ ማለት እዩ። ኣብ ናይ ሞዛይክ ጋዜጠኛ ዝነበረት እያ እዚኣ። ዝክራ እየ። ኣብ ናይ ሞዛይክ ግን ሽማ በዚያሲ ዋ። ዝሕግዞ ሰብ ኣሎ? ዝሕግዞ ሰብ ኣሎ? ዝሕግዞ ሰብ ኣሎ? ናጽነት ድያ ሓቀይ? ቁሩብ ከይትከላ ቁሩብ ኣብ ናይ ሞዛይክ ነይራ። ሞዛይክ ዝነበረት ናይ ትግርኛ። ናይ ትግርኛ ማለት እዩ። ኣይፈለጥካዮን? ገረና። ናጽነት ድያ? ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። እዚኣ ጋዜጠኛ ርኣያ፣ እዚኣ ሓብትና እያ። ስለዚ እዚኣ ንፍዕቲ ኣብ ናይ ሞዛይክ ጋዜጠኛ ዝነበረት እያ። እስከ ስእላ ምርኣዮ። ዝክራ ትኾን? ኣብ ናይ ሞዛይክ። ገጻ ዝክራየ ግን ንሰማ ነው። ስለዚ ገጻ ዝክራያ ሽማ ግን ኣይዘከርካያን ዘለኻ ማለት እዩ። ንፍዕቲ ናይ ኤርትራ ጋዜጠኛ ዝነበረት እያ። ኣብ ናይ ሞዛይክ ዝነበረት እያ። ኣይፈለጥካያን። ኣይፈለጥካያን ማለት እዩ። ሕራይ፣ እዛ ስእሊ እዚኣ ክርእየካ እየ። ሕጂ እዛ ስእሊ እዚኣ ክትምልሳ ፈትን ኢኻ። ጋዜጠኛ ናይ ኤርትራ ዝነበረት እያ። ኣብ ናይ ሞዛይክ ተቕርብ ዝነበረት ሓብቲ እያ። እንተ ደኣ ዘኪርካያ ክርእየካ እየ። ሙሉእ ሽማ እንተ ደኣ መሊስካዮ ተዓዋታይ ኮንካ ኣለኻ ማለት እዩ። ኦኬ። ዋው፣ ኣይዝክራን እየ። ናጽነት ኣይኮነትን ምሽ? ብጣዕሚ ጽቡቕ ኣላ። ናጽነት እያ። ሽማ ባ ዝክሮ ትኾን? ናጽነት ተስፋ ሚካኤል ዶ ትኾን? ቅሩብ ከ? ቀሪብካ ኣለኻ? ቀሪብካ ኣለኻ፣ ሽማ ፈሊጥካ ኣለኻ። ብጣዕሚ፣ ብጣዕሚ ፈሊጥካ ኣለኻ። ያ፣ ናይ ሞዛይክ ተቕርብ ዝነበረት ጋዜጠኛ ብጣዕሚ። ናጽነት ተስፋ ሚካኤል፣ ሃብተ ሚካኤል፣ ገለ ዓይነት እዩ። ገለ ዓይነት ኣይፈለጥካያን፣ ግን ሓንቲ ጽቡቕ ፍርቂ መልሲ ክህበካ እየ ማለት፣ ፍርቂ መልሲ ኣለኻ ማለት እዩ። ሽማ ስለ ዝፈለጥካያ ፍርቂ መልሲ ኣለኻ ማለት እዩ። ሕራይ እምበኣርከስ ሕጂ ሓንቲ ስእሊ ክርእየካ እየ። እዛ ስእሊ እዚኣ እንተ ደኣ ፈሊጥካያ ተዓዋታይ ክትኮን ኢኻ ማለት እዩ። ኦኬ፣ እዛ ሓብቲ እዚኣ ጋዜጠኛ እያ፣ ኣብቲ ናይ ቲቪ ኤረ ኣብ ናይ ሞዛይክ ተርኢ ዝነበረት፣ ትዛረብ ዝነበረት፣ ተቕርብ ዝነበረት እያ። ስለዚ ሽማን ሽም ኣቦኣን እንተ ደኣ ፈሊጥካዮ፣ ጽቡቕ መልሲ መሊስካ ኣለኻ ማለት። ካብ ኤሪ ቲቪ ካብ ንርሕቕ ብዙሕ ክሳዕ ዝገበርኩ፣ ሓቂ እዛ ትሕሽን እዚኣ ኣይፈልጣን። ነተን ቅድሚኣ በዓል ናጽነት ተስፋ ሚካኤል ገለ ግን እፈልጥ እየ። እንተ እዚኣ ግን ስእሊ ጠፊኣ እስከ ጠፊኣ ኣላ። ኦኬ፣ ጽናሕ ርእየካ እየ። ኦኬ፣ እስከ ራእይ ሕጂ ጽቡቕ ጌርካ። እስከ ቁሩብ ራእይ እስከ። ኣብ ናይ ሞዛይክ ትቐርብ ዝነበረት ጋዜጠኛ እያ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። እዛ ስእሊ እዚኣ ክርእየካ እየ። ትሪኣ ኣለኻ እዛ ስእሊ እዚኣ? እዛ ስእሊ እዚኣ ትሪኣ ኣለኻ ዶ? ኖ። እዚኣ ጋዜጠኛ ኣብ ናይ ሞዛይክ ናይ ኤርትራ ተቕርብ ዝነበረት እያ እዛ ሓብቲ እዚኣ። ሽማን ሽም ኣቦኣን ክትነግረን ትኽእል ዶ? እዚኣ ናጽነት ዳንኤል እያ። ብጣዕሚ ጽቡቕ፣ ጽቡቕ መልሲ። ናጽነት ዳንኤል፣ ብጣዕሚ ጽቡቕ፣ ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ። ኦኬ፣ እዛ ስእሊ እዚኣ ክርእየካ እየ፣ ተራ ፈሊጥካ ኣብ ናይ ቲቪ ኤረ ኣብ ናይ ሞዛይክ ተቕርብ ዝነበረት ሓብቲ እያ። ስለዚ ተራ ፈሊጥካ ሽማ ተዓዊትካ ኣለኻ ማለት እዩ። ኤደን። ቁሩብ ከስከራያ ጽቡቅ ጌርካ። ኣብ ናይ ሞዛይክ ግዜ ጋዜጠኛ ነይራ። Think so, ኤደን። ኤደን፣ ኤደን። ደሓን ቀሪብካ ኣለኻ፣ ግን እስከ ቁሩብ፣ ቁሩብ ከስከ፣ ዋላ ሽም ኣቦኣ ከስከ። ኣረ ኤደን ሽም ኣቦኣ ቁሩብ። ሽም ኣቦኣ፣ ሽም ኣቦኣ እኳ ኤግዛክትሊ ይፈልጦ። ኣይፈለጥካያን ዘለኻ ማለት እዩ። ግን እሳ ጋዜጠኛ ምዃና ግን ፈሊጥካ ኣለኻ ማለት እዩ። ጋዜጠኛ ምዃና ፈልጥ። ናይ ሞዛይክ ስለ ዝነበረት እያ። ኦኬ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ ኣይመለስካያን፣ ግን ደሓን ናብተን ካልኦት ሕቶ ከሳግረካ እየ ማለት እዩ። ኦኬ። ኣብ ህይወትካ ፈሪሕካ ትፈልጥ ዶ? ኣብ ህይወተይ? እወ። እንታይ ፈሪሕካ ኣላ? እወ፣ ፈርሕ። እንታይ ኣፍርሐካ? ዘፍርሓኒ፣ ኣነ ግልፂ ክነግረካ፣ ዝብኢ ካብቶም ደይፈትዎ እዩ። እወ። ዝብኢ ብድሕረይ መፂኡ ገለ ፍርሃት ተሰሚዑኒ፣ ካልእ ዋላ ሓንቲ። ዝብኢ ኣፍሪሕካ ኣሎ ማለት እዩ ብህይወትካ? ዝፈርሖ እየ። ኣብዚ ድዩ ዋላስ ኣብ ዓዲ እዚ? ኣብ ዓዲ። ኣብ ዓዲ ማለት እዩ። ዓዲ ፈሪሐ ይፈልጥን። ኣብዚ ዓዲ ፈሪሕካ ኣይትፈልጥን? ሰላም። ካብ ኮቪ ገለ መለ ፈሪሕካ ኣይትፈልጥን? ዶት ኮቪ ኻሞ ይፈርሖን እየ። ፈጺምካ ኣይትፈርሖን? ማስክ ገለ ይገበርካ? ኣይገበርኩን። ብጣዕሚ ጽቡቕ። ወዲ ኣብዚ ዓዲ መፅየ ለሚደያ ገይረያ። እምበር ኣይገበርካያን። ብጣዕሚ ጽቡቕ፣ ብጣዕሚ ጽቡቕ። ሕራይ። ፈሪሕካ ኻ ትፈልጥ ዶ? ብዙሕ ግዜ። ካብ ምንታይ ፈሪሕካ ኣለኻ? ብንእሽተይ ካብ ጽላሎት ይፈርሕ ነይረ። ብንእሽተይ ከለኻስ ካብ ጽላሎትካ ትፈርሕ ነይርካ ማለት እዩ። ዋው፣ ብጣዕሚ ጽቡቕ። ካብ ካልእ ኸ ዝፈራሕካዮ ነገራት የብልካን? ያ፣ ማለት፣ I don't know፣ ካብ ብዙሕ ነገርስ ፈሪሐ ሓቂ ትሓይሽ። እዚ ክገልጸልካስ ክበዝሐካ እዩ። ያ። ካብ ካልእ ሕማማት ከይፈራሕካን፣ ናይ ኮቪድ ግዜስ ኣይፈራሕካን፣ ወይ ከዓ ካብ እንስሳ ኣይፈራሕካን? ከምኡታትስ ደሓን እየ ማለት፣ ኣምላኽ ሕልወኒ ኢለ ስለ ዝኣምንስ ኣይፈርሕን እየ። ኣምላኽ ስለ ዘሎ ትኣምንሲ ኣይትፈርሕን ኢኻ ማለት እዩ። ያ፣ ንምንታይ ደኣ ይኣምኖ ኣለኹ እንድሕር ይፈርሕ ኮይነና? ካብኡስ ብዙሕ ኣይኮንኩን፣ ደሓን እየ። ደሓን ኢኻ ማለት እዩ። ብጣዕሚ ጽቡቕ። ሕራይ፣ ናይ ፈሪሕካ ትፈልጥ ዶ? Of course፣ ብዙሕ ግዜ። ኣብ ምንታይ ፈሪሕካ ኣለኻ? ኡፍ። ምናልባት ኣብ ሰሃራ ከለኹ ፈሪሐ ክኸውን እየ። ብምንታይ ፈሪሕካ? ምኽንያቱ ሰባት ክጉድኡ፣ ሰባት ክሞቱ ቅድሚ ይርኢ ኣለኹ። ብጣዕሚ ወስወ። ዘፍርሕ ዘሰንብድ ግዜ እዩ ነይሩ ሽዑ ማለት። ንዓኻ ማለት። ንዓየ ማለት። ያ። ካልእ ከ ኣብ ስደት ምስ መጻኻ ዘፍርሐካ ነገራት ኣሎ ዶ? ኖ፣ ኖ። ኣይዝክርን ብፍሉይ። ኣብ ኮቪድ ግዜ ገለ ኣይፈራሕካን? ኣብ ኮቪድ ግዜ ፍርሒ ዲኻ ትብሎ? እወ፣ ፍርሒ ድዩ እንታይ? ስግኣት ድዩ ፍርሒ? ስግኣት ኢኻ ትብሎ ማለት እዩ። ፍርሒ ይኮነ ማለት እዩ። ስግኣት እዩ ማለት እዩ። ኣብ ናይ ኮቪድ ግዜ ስግኣት እዩ ነይርካ ማለት እዩ። ያ፣ ያ። ፍርሒ ጽቡቕ መልሲ፣ ጽቡቕ መልሲ ፈቲንካ ኣለኻ። ልክዕ እኳ መለስካዮ፣ ግን ደሓን ፈቲንካ ኣለኻ ማለት እዩ። ብጣዕሚ ጽቡቕ። ሕራይ፣ ናብታ ኣብ ህይወትካ ፈሪሕካ ትፈልጥ ዶ? ያ፣ እወ። እንታይ ኣፍሪሕካ ፈልጥ? ምንባር። ምንባር ኣፍሪሕካ ኣሎ ማለት እዩ። ከመይ ማለት? እስከ ግለጾ፣ ከመይ ማለት? ንኸይመውት ኣይኮንኩ ዝፈርሕ። ሞት ከም ዘሎ ስለ ዝፈልጥ ማለት እዩ። ኣብቲ ምንባርካ ንኸይትጋገ ግን ትፈርህ። በቃ፣ ሰብ ንኸይትኸስር። እቲ ዘፍርህ ነገር ንሱ እዩ በቃ። ኣዎ። ስለዚ ኣብዚ ናይ ኮቪድ ግዜ ወይ ገለመለ ኣይፈራሕካን? ብዛዕባ ሕማም ገለ? ዋ። ወላ ሓንቲ። ፈርሕን ኢኻ ማለት እዩ። ያው ንሕማም ስፈ ኣይፈርህን እየ። ማለት ኣይፈርህን ማለት ክብለካ ከለስ ንሕማም ግን ኣይፈርህን እየ። በርከ ኩሉ ብትሕቲ ፈጣሪ ስለ ዝኾነ ነገራት። ብጣዕሚ ጽቡቕ፣ ጽቡቕ መልሲ፣ ብጣዕሚ ጽቡቕ መልሲ ማለት እዩ። ፈሪሕካ ትፈልጥ ዶ? ንኸይፈርሕ እየ ዝፈርሕ እምበር ደሓን እየ ኣይፈርሕን እየ። ካብ ዝኾነ ነገር ኣጋጢሙካ ፈሪሕካስ ኣይትፈልጥን? ኣይፈርሕ። ገለ ነገርስ ኣብ ከፍርሐካ ኣሎ ግድን እምበር ማለት ሲ፣ ሰብ ፍርሃት ፍጡር ሰብ ሲ። እግዚኣብሔር እዩ ደለኒ። ፍርሃት እግዚኣብሔር ኣለኒ። ካልእ ግን ደፍርሃኒ ነገር የለን። ካብ እንስሳ ገለ ፈሪሕካ ኣይትፈልጥን? ኣይፈርሕን እየ። ደቂ ኣንስትዮ ብብዝሒ ካብ እንስሳ ፈርሓ እየን፣ ካብ ኣንጭዋ ገለ ምሳኻ ደቂ ኣንስትዮ ካብ ኣንጭዋ ገለ ፈርሓ እየን፣ ወይ ፈርሓ ገለ ሳ-? ኣነ ዝጸልኣ እንስሳ ኣንጭዋ እያ። That's why ከዓ ድሙ ፈቱ። ስለዚ ድሙ ትፈቱ። ኣንጭዋ ግን፣ ካብ ኣንጭዋ ግን ፈሪሕካ ኣለኻ ማለት እዩ። ኣዎ። ካብ ኣንጭዋ ፈሪሕካ ኣለኻ ማለት እዩ። ኣዎ። ብጣዕሚ ጽቡቕ። ካብ ኮቪድ ገለ መለ ከይፈራሕካን ኣብ ዝነበሮ ሕማቕ ግዜ? ኣይፈራሕኹን ሰብ ክብል ከሎስ፣ ደሓር እዩ ከማን ተረዲእኒ እምበር ብዙሕ ማስክ ገለ ገበርካ? እሱ ከም ዘበይ ገይረ፣ ግን ብዙሕ ደፍርሓኒ ሕማም ኣይኮነን። ደሓን ከዓ ተሳጊረ። ብጣዕሚ ጽቡቕ። ኣብ ናቕፋ ናይ ኤርትራ፣ ሕራይ፣ ኣብ ህይወትካ ከ ፈሪሕካ ትፈልጥ ዶ? ያ። ኣብ ምንታይ ግዜ፣ ኣብ ምንታይ ከባቢ፣ ኣብ ምንታይ ግዜ ወይ ብምንታይ? ካብ ኣምላኽ ፈርሕ፣ በቃ። ካብ ኣምላኽ ጥራይ ትፈርሕ። ከመይ ማለትካ? እስኪ ኣብርሃያ። ያው ከምቲ ዝበሃል፣ ፈሪሃ እግዚኣብሔር ዝበሃል ምሻሉ። ኣሃ። ሃይማኖትና ማለት እዩ። ካብ እግዚኣብሔር ጥራይ ይፈርሕ። ካልእ ግን ኣይትፈርሕን ኢኻ? ዝመጸ ቅበሎ እየ። ቅበሎ ኢኻ ማለት እዩ። ብኮቪድ ግዜ ገለ መለ ኣይፈራሕካ ማለት እዩ? ከም ሰብ ትፈርሕ ኢኻ። ማለት ሕማም እንዲ ብዙሓት ሰባት ዝወሰደ ሕማም እዩ። ሶ፣ ያ፣ ግድን ፈሪሕ ኢኻ። ያ። ብጣዕሚ ጽቡቕ መልሲ፣ ጽቡቕ መልሲ። ሕራይ፣ ሕራይ፣ ኣብ ህይወትካስ ፈሪሕካ ትፈልጥ ዶ? ዋይ፣ ካብ ፈጣሪ ጥራይ ዝፈርሕ እምበር ፈሪሐ ኣይፈልጥን። ስለዚ ፈሪሕካ ኣይትፈልጥን ኢኻ ማለት እዩ። ዋላ ካብ እንስሳ? ደቂ ኣንስትዮ ካብ ኣናጹ ገለ መለ ፈርሓ እየን። ንስኻ ዋላ ካብ ገለ ካብ ኣናጹ እውን ኣይትፈርሕን ኢኻ ማለት እዩ? ወይ ካብ ናይ ኮቪድ ግዜ እውን ኣይፈራሕካን? ኣይፈራሕናን። ኣምላኽና ኣሚንና ኣይፈራሕናን። ማስክ ትጥቀም ነርካ ማለት እዩ? ብናይ ኮቪድ ግዜ ኣይፈራሕካን? ሕጊ ኣጠቂሙና እምበር ተዓቢስና ዶ ክኢልና ነርካን? እንታይ ኢልካ? ሕጊ ባዕሉ ሰጊርና እምበር ተሸፊንካ ከማን ትወጾ ኣይኮነን እኮ። ኣብ ትሕቲ ፈጣሪ ግን ወጺእና ይኹን። ኣብ ትሕቲ ፈጣሪ ወጺእካ ማለት እዩ። ስለዚ ኣብ ናይ ኮቪድ ግዜ ኣይፈራሕካን፣ ብማስክ ጥራይ ሓሊፍካ ማለት እዩ። ኣይፈራሕካን። ብጣዕሚ ጽቡቕ፣ ጽቡቕ መልሲ፣ ጽቡቕ መልሲ ፈተነይ። ሕራይ። ፈሪሕካ ትፈልጥ ዶ? ኣበደን። ኣብ ህይወትካስ ፈሪሕካ ትፈልጥን? ንኸይፈርሕ ጥራይ ዝፈርሕ እምበር ፈሪሐ ኣይፈልጥን። ወላ ሓንቲ፣ ዋላ ካብ ዝኾነ ነገራት ፈሪሕካ ኣይትፈልጥን? ዋላ እዚ ናይ ኮቪድ ግዜስ ኣይፈራሕካን ማለት እዩ? እግዚኣብሔር ጥራይ ዝፈርሕ። ሶ፣ ንእግዚኣብሔር ጥራይ ትፈርሕ ማለት እዩ። ዘፍርሕ ነገር ወላ ሓንቲ ይብልካ ማለት እዩ። ዋላ ካብ እንስሳ ገለ፣ ካብ ኣንበሳ ገለ? ዋላ ካብ ኣንበሳ ገለ ፈሪሕካ ኣይትፈልጥን? ካብ ነብሪ ገለ? ባዕልና ኢና ኣናብስ ከምዚ ኣብ ህይወትናስ ንነብስኻስ ንናብራኻስ ኣንበሳ ኢኻ ኖ ንህይወትካ። ስለዚ ፈሪሕካ ኣይትፈልጥን ኢኻ ማለት። ጽቡቕ፣ እንቋዕ ፈራሕካ። ጽቡቕ፣ ብጣዕሚ ጽቡቕ። ሕራይ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ኣለኻ ዶ? ሕራይ። ኣብርሃም ኣፈወርቂ። ኣብርሃም ኣፈወርቂ ፈልጥካ ኣለኻ፣ ሓቂ ዶ? ኣብርሃም ኣፈወርቂ፣ ዋ፣ ፈልጥካ ኣለኻ። ብጣዕሚ ጽቡቕ። ኣብርሃም ኣፈወርቂ ካብ ጀሚላ በዓልቲ ቤቱ ሲ ክንደይ ቆልዑት ነይሮሞ? ኣብርሃም ኣፈወርቂ? እዋ፣ ኣብርሃም ኣፈወርቂ። እቲ ናትና ሌጀንድ ደራፋይ ማለት እዩ። ደራፋይ? እዋ፣ ኣብርሃም ኣፈወርቂ። ዋ፣ የብሉን። ቁሩብ ከ? የብሉን። ብወረ ገለ ኣይሰማዕኻን ገለ መለ? ነብስሄር እዩ። እንታይ ኢልካኒ? ነብስሄር እዩ። ነብስሄር እዩ። ብጣዕሚ የብሉ ማለት። ናይ ቅድም እምበር፣ ቅድም ኣይሓደገን? ኣይሓደገን። ካብ ጀሚላ ዝበሃል ሰበይቲ? ኣይሰማዕኻን። ኣይሰማዕኻን። ኣንበሳ፣ ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ። ኣብርሃም ኣፈወርቂ ትፈልጦ ኢኻ ምሽ? ሶ፣ ትፈልጦ ኢኻ፣ ኣብርሃም ኣፈወርቂ ሌጀንድ ናትና ናይ ኤርትራ ደራፋይ ዝነበረ እዩ። ካብ ሰበይቱ ካብ ጀሚላ ማለት እዩ፣ ክንደይ ቆልዑት ነይሮሞ ትብል? ሰበይቲ የብሉን። ኣነ ማለት ኣይወለደና። እውን ኣይተመርዐወን እያ። ብጣዕሚ ጽቡቕ መልሲ። ኣይተመርዐወን፣ ኣብርሃም ኣፈወርቂ ኣይተመርዐወን፣ ኣይወለደን። ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ። ኣብርሃም ኣፈወርቂ ትፈልጦ ኢኻ መቸም፣ ሓቂ ዶ? ኣብርሃም ኣፈወርቂ ሓያል ደራፋይ ናይ ሃገርና ዝነበረ እዩ። ስለዚ ኣብርሃም ኣፈወርቂ ካብ ጀሚላ በዓልቲ ቤቱ ሲ ክንደይ ቆልዑት ነይሮሞ? ኖ፣ ኖ፣ ኣብርሃም ኣፈወርቂ ቆልዑት ኣይነበረዎን፣ በዓልቲ ቤቱ እውን ኣይነበረቶን። ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ፣ ጽቡቕ መልሲ። ሕራይ፣ ኣብርሃም ኣፈወርቂ ፈሊጥካዮ ኣለኻ? እወ። ብጣዕሚ ጽቡቕ። ኣብርሃም ኣፈወርቂ ካብ ጀሚላ በዓልቲ ቤቱ ሲ ክንደይ ቆልዑት ነይሮሞ? ጀሚላ ትብል በዓል ቤቱ ከም ዘላቶ ንመጀመርያ ግዜ ሕጂ ካባኻ ዝሰምዕ ኣለኹ። ኣብርሃም ኣፈወርቂ ደርፍታቱ ውላዱ ከም ዝኾነ ደኣ እምበር ውላድ ከም ዘይብሉ ኢኻ ዝፈልጥ ማለት እዩ። ስለዚ ኣብርሃም ኣፈወርቂስ ውላድ የብሉን ኢኻ ትብል ኣለኻ? ኩሉ ህዝቢ ኤርትራ ውላድ እዩ ንዓይ። በርከ ብደርፉ መሰረት ማለት እዩ። እንተ እቲ ናይ ባዮ ውላድ ዝበሃል ግን ውላድ ከም ዘይብሉ እየ ዝፈልጥ። ብደርፍታቱ ግን ብዙሕ ከም ዝወለደ እየ ዝፈልጥ ማለት እዩ። ስለዚ ናይ ኣብርሃም ኣፈወርቂ ሲ ደርፊ ንዓኻ ሲ ከም ደቂ ወይ ከም ውላዱ ኢኻ ትሓስቦ ማለት እዩ። እወ። ብጣዕሚ ጽቡቕ፣ ጽቡቕ መልሲ፣ ሓቅኻ፣ ጽቡቕ መሊስካ ኣለኻ። ኣብርሃም ኣፈወርቂ ቆልዑት ኣይነበርዎን፣ ኣይገደፈን ማለት እዩ። ግን እቲ ዝበልካዮ፣ እቲ ናቱ ማለት፣ እቲ ናቱ ሓዲጉልና ዝኸደ ግን ከም ልክዕ ከም ናይ ደቁ ጌርና ኢና ንሕብሕቦ ዘለና ማለት እዩ። ውላድ ክሳብ ስንካ ዘጸውዑ፣ ንኣብርሃም ኣፈወርቂ ከኣ እቶም ደርፍታቱ ስጋዕ ሕጂ ብሽሙ ዝጽውዑ ኣለዉ ማለት እዩ። ኣብርሃም ኣፈወርቂ፣ ፈሊጥካ ኣለኻ ኣብርሃም ኣፈወርቂ? ኦ። ብጣዕሚ ጽቡቕ። ኣብርሃም ኣፈወርቂ ካብ ጀሚላ በዓልቲ ቤቱ ክንደይ ቆልዑት ሓዲጉልና ከይዱ? ኣነ ብውላድ ከም ዘለዉ ናይ ክሰይ ኣይፈልጥን እየ፣ ተመርዓዉ እውን ኣይመስለንን። ቁሩብ ከ ዋላ ሓንቲ የብሉን ቆልዓ ገለ የገደፈን? ኦ፣ ምኽንያቱ ኣብ ዝኾነ ናይ ብድሕሪኡ ተገብረ ኢንተርቪውስ ናይ ሓዉ ገለ እየ ርእየ እምበር ናይ ውላዱ ገለ ኣይረኣኹን። ማለት እዩ። ናቱ ደርፊ ኸ ከም ውላድ ጌርና ክንቅበሎ ንኽእል ዶ? ከመይ ይመስለካ? ኦ፣ እሱ ውላድ እዩ። ምኽንያቱ ነባሪ ክስታይ፣ ነባሪ ታሪኽ ኣለዎ። ከምዚ ዘመን ተሻጋሪ ዝበሃል ምሽ ኣሎ፣ ከምኡ ዓይነት እዩ። ብጣዕሚ ጽቡቕ፣ ጽቡቕ መልሲ። ኣብርሃም ኣፈወርቂ ብትኽክል ብልክዕ እቲ ናቱ ደርፊ ከም ቆልዓን ከም ነባሪ ጌርና ስለ ንቆጽሮ፣ ስለዚ ከም ደቂ ከም ዝነበሮ ጌርና ንሓስቦ ማለት እዩ። ብጣዕሚ ጽቡቕ። ናቶም ካልኦት ሓተካ እየ ማለት እዩ። ኣብርሃም ኣፈወርቂ፣ ኣብርሃም ኣፈወርቂ ፈልጥካዮ ኣለኻ ማለት እዩ። ካብቶም ሌጀንድ ሓደ ናትና ካብ ናይ ኤርትራውያን ዘለና እዩ ማለት እዩ። ስለዚ ካብ ጀሚላ በዓልቲ ቤቱ ሲ ክንደይ ቆልዑት ነይሮሞ? ኣጆኻ ፈትን፣ ኣብርሃም ኣፈወርቂ። ንዓይ እኳ ኣብርሃም ከም ደይወለደ እንድየ ዝፈልጥ። ሕራይ። ገሊኦም ወሊዱ ብልዎ፣ ገሊኦም ብዙሕ ሰብ ዛረብ። ግን ኣብርሃም ኣነ ውላድ ከም ደይብሉ እየ ዝፈልጥ። እዚ ኣብርሃም ሲ ካብ ጀሚላ በዓልቲ ቤቱስ ኣይወለደን ኢኻ ትብለን ዘለኻ ማለት እዩ። ወላ ሓንቲ ደቂ ኣይነበርዎን። ኣይወለደን። ብጣዕሚ ጽቡቕ መልሲ፣ ጽቡቕ መልሲ። ኣብርሃም ኣፈወርቂ ቆልዑት ኣይነበርዎን። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ሕራይ፣ ዳሊኻ ኣለኻ ከይዶ? ሕራይ። ርብዒ ናይ ሓደ ሰዓት ሲ ክንደይ ደቃይቕ እዩ ወይ ከዓ ክንደይ ሚኒት እዩ ትብል? ርብዒ? ናይ ሓደ ሰዓት ሲ ክንደይ ሚኒት እዩ? ክንደይ ደቂቕ እዩ? 15። ብጣዕሚ ጽቡቕ፣ ጽቡቕ መልሲ። ናይ ርብዒ ማለት ሲ ናይ ሓደ ሰዓት ርብዒስ ክንደይ ሚኒት እዩ? ክንደይ ደቃይቕ እዩ? 15። ብጣዕሚ ጽቡቕ፣ 15። ጽቡቕ መልሲ መሊስካ፣ ብጣዕሚ ጽቡቕ። ሕራይ፣ ናብቲ ሕቶ ክመልሰካ እየ ማለት እዩ። ናይ ርብዒ ደቂቕ ማለት እዩ። ናይ ሓደ ሰዓት ሲ ርብዒ ደቂቕ ሲ ክንደይ ሚኒት ወይ ከዓ ክንደይ ደቃይቕ እዩ? ናይ ሓደ ሰዓት ርብዒስ ክንደይ ደቃይቕ? ክንደይ ደቃይቕ እዩ? 15። ብጣዕሚ ጽቡቕ፣ ብጣዕሚ ጽቡቕ መልሲ፣ ብጣዕሚ ጽቡቕ መልሲ። ሕራይ፣ ርብዒ ናይ ሓደ ሰዓት ሲ ክንደይ ደቂቕ ትብሎ? ርብዒ ናይ ሓደ ሰዓት። ርብዒ ናይ ሓደ ሰዓት ሲ 15 ደቂቕ። ብጣዕሚ ጽቡቕ መልሲ፣ ጽቡቕ መሊስካዮ፣ ብጣዕሚ ጽቡቕ መሊስካዮ። ርብዒ ናይ ሓደ ሰዓት ክንደይ ደቓይቕ እዩ? ኣጆኻ። ጽቡቕ ትፍትን ኢኻ ጸኒሕካ፣ ጽቡቕ ትምልስ ኢኻ ጸኒሕካ፣ ኣጆኻ። ርብዒ ናይ ሓደ ሰዓት ሲ ክንደይ ደቓይቕ እዩ? 15። ብጣዕሚ ጽቡቕ፣ ጽቡቕ መልሲ። ኣታ ወዲ ኩለን በጥዖ ኣቢልካ ኢና። ኣብታ ራብዐይቲ ተኣትየ ማለት እዩ። ናይ ርብዒ ሰዓት ሲ ክንደይ ደቓይቕ እዩ? ትኽእል ዶ ሓቢቢ? ታሕቶ ተረዲኣትካ ኣላ? እስከ ፈትን እስከ፣ ኣነ ቁሩብ እስከ ፈትን። ናይ ርብዒ ሰዓት ሲ ክንደይ ደቓይቕ እየን? ክንደይ ኢልካኒ? 15። 15። ብጣዕሚ ጽቡቕ፣ ጽቡቕ መልሲ። Thank you። ብጣዕሚ ጽቡቕ መልሲ፣ ጽቡቕ መልሲ። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን ብዝኾነ ተዓዋታይ ናይ ቲም ሆርተን ኮንካ ኣለኻ፣ ግን ቅድሚ ምዕጻወይ ማለት እዩ፣ ናይዚ ሓድሽ ዓመት ማለት እዩ፣ ናይ ክሪስማስ እንታይ ተተሓላልፎ መልእኽቲ ኣለካ? ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ፣ ዓመተ ጥዕና፣ ኩላህና ከኣኒ ብሓጎስ ተሓቋቒፍና ንነብረሉ ዓመት ይግበረልና። እዚኣ እያ ትምኒት ናተይ። ኩሉ ህዝቢ ከም ደቂ ሰባት። ብጣዕሚ፣ ብጣዕሚ ጽቡቕ። እሞ ተሸላማይ ኮንካ ኣለኻ። ስለዚ ናይ ሽልማትካ ቲም ሆርተን ካርድ ክህበካ እየ ማለት እዩ። ኦኬ፣ thank you። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን። ካናዳ ቶሮንቶ ዘለኹም ደቂ ዓደይ ከመይ ኢልኩም ኣለኹም? ወሰን እስከ በሎ ወሰን።